Eritrean Women's Association of North America. محبر دك أنشتيو إريتراويان أبسمن أمريكا. جمعية المرأة الإريترية في أمريكا الشمالية. Ustaza Mabrat Darras. Ustaza Mabrat Darras is a well-respected, well-known, brave and courageous Eritrean veteran currently living in the United Kingdom. Ustaza Mabrat Darras works as a psychotherapist and professional coach. Ustaza Mabrat Darras has contributed to the armed struggle for freedom in Eritrea during her younger days for so many years. She is still fighting in her community as an activist for anti-oppression practices, justice, peace, and reconciliation everywhere, especially for Eritreans. Ustaza Mabrat Darras is particularly passionate about helping refugees, the displaced Eritreans, women's rights, eliminating domestic violence, and providing assistance for the disabled. الأستاذة مبرات درس. الأستاذة مبرات درس هي من المحاربين القدامى المخضرمين الإريتريين المحترمين والمعروفين في الجاليات الإريترية. وتعيش الأستاذة مبرات درس حاليا في المملكة المتحدة. الأستاذة مبرات درس تعمل حاليا كمعالجة نفسية ومدربة محترفة سايكوثيرابيست. ساهمت الأستاذة مبرات درس في الكفاح المسلح من أجل الحرية في إريتريا خلال أيام شبابها لسنوات عديدة. ولا تزال الأستاذة مبرات درس تناضل في مجتمعها الإريتري وكناشطة من أجل مناهضة ممارسات القمع وتحقيق العدالة والسلام والمصالحة في كل مكان وخاصة بالنسبة للإريتريين. الأستاذة مبرات درس شغوفة بشكل خاص بمساعدة اللاجئين والنازحين الإريتريين وحقوق المرأة والقضاء على العنف المنزلي وتقديم المساعدة للمعاقين. حفتنا مبرات درس أمويا كم سايكوترابيستن
ናይቲ ሞያ ኣሰልጣኒትን እትነጥፍ ኣብ ዓዲ እንግሊዝ ትቕመጥ ኤርትራዊት እያ። ኣብ ንነፃነት ዝተገብረ ብረታዊ ቃልሲ ግድኣ ዘበርከተት ኮይና ክሳብ ሕጂ ፀረ ጨኳን ልምድታት ንፍትሒ ንሰላምን ዕርቅን ትቃለስ ኣላ። ብፍላይ ንስደተኛታት ስድራ ቤትን ጉዳይ ደቂ ኣንስትዮን ስንኩላንን ብሓያል ስምዒትን ንሒን ትሰርሐሉ። ዓመፅ ጓል ኣንስተይቲ ዓለማዊ ግሎባል ተርእዮ እዩ። ብደረጃ ዓለም ካብ 3 ደቂ ኣንስትዮ ሓንቲ ኣብ ዕድሚአን ኣካላዊ ወይ ፆታዊ ዓመፅ ከም ዘጋጥመን ውድብ ጥዕና ዓለም ይሕብረና። ኣብ ልዕሊ ደቂ ኣንስትዮ ዝፍፀም ዓመፅ ዶባት፣ ባህልታት፣ ማሕረ ቁጠባዊ ደርብታትን ደረጃ ትምህርትን ስለዘይፈሊ ኣድማሳዊ ጉዳይ ይገብሮ። ንኩለን ሃገራት ልምዓተን ወይ ባህላዊ ኩነታተን ብዘየገድስ ይፅሎ። ዓይነትን ስፍሓትን ነቲ ዝፍፀም ዓመፅ ዝወሃብ ግብረ መልሲ ግን ክፈላለይ ይኽእል። ንኣብነት ኣብ ክፋል ኣፍሪቃ፣ ደቡብ ኤሽያ፣ ማእከላይ ምብራቕን ርኡይ ጉዳያት ኮይኖም ዝቕፅሉ ዓመፃት ኣለዉ። ከም መርዓ ህፃናት ወይ ትሕቲ ዕድመ ምኽንሻብ፣ ከምኡውን ኣብ ክብሪ ዝተመርኮሰ ዓመፅ ዝኣመሰሉ ተግባራት። ኣብ ግዜ ውግእ እውን እንተርኢና ኣብ ሰላም ዘይብሉ ሃዋህው ኣብ ልዕሊ ደቂ ኣንስትዮ ዝፍፀሙ ዓመፃት እንዳሓየሉ ይኸዱ። ኣብ መብዛሕትኡ ግዜ ዓመፅ ከም ኣፅዋር ውግእ መሳርሒ ይጥቀምሉ። ንኣብነት ኣብ ዝሓለፈ ግዜ ኣብ ናይ ታሪክ ናይ ቃልስና ክንዝክር እንተደኣ ኮይና ወተሃደራት ኢትዮጵያ ኣብቲ ናይ ናፅነት ገድሊ ዝካየደሉ ዝነበረ ብዙሓት ደቂ ኣንስትዮ ከም ዝዓመፁ ይዝከር። ኣብ ዝሓለፈ ቁርብ ዓመታት እውን ከም ዝረኣናዮ ኣብ ልዕሊ ኣብቲ ናይ ኢትዮጵያ ኩናት ዝተወላዓሉ ደቂ ኣንስትዮ ትግራዎት እውን ዘስካሕካሕ ዓመፃት ከም ዝተፈፀመለን ንሕበር። ካብኡ ሕልፍ ኢልና ካሊእ ምሳሌታት ናይ ዓመፃት ክንዛረብ እንተኮይንና መናእሰያት ደቂ ኣንስትዮ ኣብ ኤርትራ ኣብ ቦታ ናይ ታዕሊም ኣብ ሳዋ ኣብ ዝወርዳሉ ግዜ ዘጓንፈን ዓመፃት ብዙሕ እዩ። ንስደት ኣብ ዘምርሓሉ እውን ፆታዊ ዓመፅ ልሙድ ምዃኑ ንገረና ኣሎ። ካብኡ ሓሊፉ እቲ ኣብ ስደት ዝረአ ዘሎ ነገራት ክሳብ ዝፈውተን ድዮም ወይ ቦይፍረንድ እናቶም ኣዕርኽቶም ድዮም ኣብ ምቕታል እውን ይበፅሕ ኣለዋ ማለት እዩ። ሕጂ እዚታት ካብ ምንታይ እዩ ድመፅእ? እታ ጓል ኣንስተይቲ ነቲ ዝጓነፈ ዓመፅ ንኸይትዛረብ ባህላዊ ዝኾነ ነገራት እውን ይኽልከላ ስለ ዝኾነ ማለት እዩ። ንሱ እንታይ እዩ? ዓመፅ ምስ ተገብረስ ንሳ ከም ገበነኛ ኮይና ነብሳ እንደገና ትወስዳ ብሕፍረት ኣብ ዘይትዛረበሉ ደረጃ ወዲቓ ክሳብ ኣብ ናይ ከምዚ ንሪኦ ዘለና ናይ ሞትን ናይ ቅትለትን ኩነታት ተጓንፈን ኣሎ ማለት እዩ። ሕጂ ክንሪኦ ከለና ኣብ ልዕሊ ደቂ ኣንስትዮ ዝፍፀም ዓመፅ ነታ ጓል ኣንስተይቲ ጥራይ ኣይኮነን እቲ ግፍዕታት ዝወርዳ። ንኣብነት ንውልቀ ሰባትን ንስድራ ቤታትን ንሕብረተሰባትን ዝፀሉ ሰፊሕ ጉዳይ እዩ። ብኣካላዊ፣ ስምዒታዊ፣ ፆታዊ፣ ቁጠባዊ ግህሰት ሓዊሱ ብዝተፈላለየ መልክዕ ከዓ ይግለፅ። ሳዕቤናቱ ዓሚቑን ብዙሕ ሸነኻት ዘለዎን እዩ። ንምጥቃስ ንኣብነት ኣካላዊ ጥዕና ሳዕቤናት ክንብል ከለና ዓመፅ ዘጋጠመን ደቂ ኣንስትዮ ንመጉዳእቲ ሕዱር ቃንዛ ብፆታዊ ርክብ ዝመሓላለፍ ረኽስን ካሊእ ነዊሕ ዝፀንሕ ኩነታት ጥዕናን ኣብ ሓደጋ ይወድቃ። ፅልዋ ጥዕና ኣእምሮ ክንብል ከለና ከዓኒ ካብ ሞት ዝድሓና ድማ መብዛሕትኡ ግዜ ብጭንቀት
ካልእ ብድሆታት ናይ ጥዕና ኣእምሮን ይሳቀያ እቲ ስምባዴ ንርእሰ ምትእምማንን ዝምድናታትን ሓፈሻዊ ፅቡቅ ሂወትን ከየሕልፋ ድማ ፀገም ጥልዋ ይኾነን ማለት እዩ ኣብ ስድራ ቤታት ማሕበረሰባትን ዘለዎ ፅልዋ ድማ ኣብተን ዓመፅ ዝፍፀመለን ስድራ ቤታት ዝርከቡ ህፃናት መብዛሕትኡ ግዜ ስምዒታውን ባህርያውን ፀገማት የሳቅዮም ሓደ ካብቲ ሎሚ ጎሊሁ ዝረአ ዘሎ ዓመፅ ድማ እዚ ዲጂታላዊ ዓመፅ እዩ ንሱ እንታይ እዩ ኣብዚ እናወሰኸ ዝኸይድ ዘሎ ምትእትታው ናይ ኢንተርነት ብማሕበራዊ ምግስጋስ ከም ዓለማዊ ስግኣት ተቐልቂሉ ኣሎ ቁጠባዊ ዓመፅ ብመራኸቢታት ኣቢሉ ኣብ ኢንተርነት ዝግበር ምግፋዕን ምድጓንን ንኣብነት ብዙሓት ደቂ ኣንስትዮ ኤርትራውያን መናእሰይ ኣብዚ ናይ ማሕበራዊ መራኸቢ እቶም ደቂ ተባዕትዮ ጥራይ ነብሰን ኮይነን ዝተሰኣልኦ ስእልታት እናሓዙን እናኣልዓሉን ብእኡ ክምዝምዝወን ብእኡ ፅቕጠት ክፈጥሩለን ብዙሕ ግዜ ዓዊሎም ዝዛረብሉ ነገራት ንሪኦ ዘለና እዩ ማለት እዩ እዘን ደቂ ኣንስትዮ እዚአን ከዓ ብፍርሕን ብሕፍረትን ነፍሰን ንኣይሰን ሪአን ክሳብ ኣብ ነፍሰ ቅንፀላ ዝበፅሓ ደቂ ኣንስትዮ ኣለዋ ስለዚ እቲ ዲጂታላዊ ዓመፅ እውን ልክዕ ከምቲ ካልእ ዓመፃት ዝተረኣየ እናጎልሐ እናበዝሐ ይኸይድ ኣሎ ኣብ ብዙሓት መናእሰይ ናህና እውን መጥቃዕትታት ንርኢ ኣለና ሕጂ ብዛዕባ ፍታሕ ክንዛረብ እንተደኣ ኮይንና ሓደ እቲ ኣብ ልዕሊ ጓል ኣንስተይቲ ዝፍፀም ዓመፅ ነታ ጓል ኣንስተይቲ ጥራይ ከም ዘይምዃኑ እንታይ ደኣ ሓበራዊ ሕብረተሰባዊ ሸነኽ ከም ዘለዎ እዩ ናይ ኩሉ ፀገም እዩ ሕጂ ገለ ካብቲ ፍትሓት ንምጥቃስ ንኣብነት ናይ ትምህርትን ናይ ምንቕቓሕን ኣብቲ ናይ መሰላት ጓል ኣንስተይቲ ኣፋ ከፊታ ትዛረበሉ ዕድላት ምኽፋት ነቶም ደቂ ተባዕትዮ እውን ኣብቲ ናይ ፆታዊ ዘሎ ሽግራት ዝመፅእ ዘሎ መጥቃዕታት ካብ ንኣሽቶኦም ካብ ቆልዕቶም ኣትሒዞም ናይ ምንቕቃሕን ናይ ምምሃርን እቲ ዝዓበየ ከዓኒ እቲ ማሕበረ ኮማት ክሰፍሕ ከም ዘለዎ እንድሕር እቲ ማሕበረ ኮማት ሰፊሑ እንታይ እዩ ክገብር ዝኽእል ንኣብነት ዝኾነ ናይ ቴሌፎን ደው ኢለን ሓገዝ ኣዳሓታሉ ብቋንቋን ክዛረባሉ ዝኽእሉ ምክንያቱ መብዛሕትአን እውን ናይ ቋንቋ ሽግር ክህልወን ስለ ዝኽእል ኣብ ዘለዎ ዓዲ ማለት እዩ ካሊእ ሃዲመን እውን ካብቲ ፀቕጠትን ፆታን ዘጓንፈን ዘሎ ምድሪ ቤት ሃዲመን ንግዚኡ ክዕቆባሉ ዝኽእል ቦታታት እውን እቲ ማሕበረኮም እንተደኣ ዓብዩ ናይ ከምኡ ናይ መንጋድ ቦታ ክፈጥር ይኽእል ብዓብኡ ግን እቲ ትምህርቲ እቲ ምንቕቓሕ ሓፍቲ ሕብረተሰብ ክኸውን ኣለዎ ማለት እዩ ስለዚ ከም መደምደምታ ክብሎ ዝደሊ ኣብ ልዕሊ ደቂ ኣንስትዮ ዝፍፀም ዓመፅ ንምፍታሕ ውልቃዊ ነገር ኣይኮነን ናይታ ጓል ኣንስተይቲ ይኮነን ሓበራውን ብዙሕ ሸነኻት ዘለዎ ፃዕሪ እዩ ዝሓትት ከምዚ ክጠቕሶ ዝፀናሕኩ ማለት እዩ ጉዳይ ደቂ ኣንስትዮ ጥራይ ዘይኮነስ ሕብረተሰባዊ ጉዳይ እዩ ምትሕግጋዝን ብፍላይ ከዓ ርህራሄን ቀፃሊ ተወፋይነትን ከዓ ይሓትት Eritrean Women's Association of North America ማሕበር ደቂ ኣንስትዮ ኤርትራውያን ኣብ ሰሜን أمريكا جمعية المرأة الإريترية في أمريكا الشمالية